ናተይ ዕላላት ብምሉኡ ኣብ ሓቀኛ ክስታይ ማለት ኣብ ትፈልጦ ከተዕልል ሓይሽ፣ ካልእሲ ከምዚ ጽንጽዋይ ንኸይከውን እንድየ ደዕልለኩም ደለኹ። ኣብ ቀዳማይ ዙርያ ሕጂ እውን ኣቁርደት ዳርጋ ዓመት ምስ ገበርና ኣገልግሎት፣ ነተን 6 ወርሒ ከዓ ንግላስ ገጽና ምስ መጻእና፣ ኣብኡ ዘጋጠመ እንዲ ከለኩም ሽዑ እዚ ሕጂ ድበሃል ዘሎ ሕማማት HIV ገለ ገለ ብዙሕ ኣይፍለጥን ነይሩ። እቲ 94 5 ገለ ብዙሕ ከም ወረይ እምበር ኣይነበረን እውን ክትብል ትኽእል ኢኻ። ሓሊፍካ ሓሊፍካ እዩ፣ ከም ጉኑን ኣይነበረን። ኣብዚ ግዜ እዚ እንታይ ነይሩ ሕማም? ኩላህና ከም ንፈልጦ እዚ ፊንጣጣ ጅግል ድበሃል ሕማማት እዩ ነይሩ ሽዑ ተፈራሒ። ጅግል ከምዚ ገይሩ የኺደካ እግርኻ ገለ ስለ ዝበሃል ገለ ንዑ ኢኻ ትፈርሖ። ሕጂ ኣብ ሓደ ቦታ ከተማ ከለና፣ እቲ ከተማ ኣይጠቕሶን እየ፣ ሓንቲ ከምኡ ዓይነት ሕማም ዝነበራ ነይራ። ሕጂ ነስመራ ክንከይድ ዕረፍቲ ተሓቲትካዮ ንሓላፊኻ ኣስመራ ምኻድ የለን። ስለምንታይ? ኣብቲ ከባቢኻ ገለ ተዘናጊዕካ ክትመጽእ ትኽእል ኢኻ። ከምዚ ክብድ በለ ሕማም ተሓሚምካ ማለት ሕጂ ዓሶ፣ ውጽኣት፣ ቅርጸት ገለ ኣብኡ ክትሕከም ትኽእል ኢኻ ግላስ። ከምዚ ክብድ ኢሉ ጅግል፣ ፍንጣጣ ገለ ግን ነስመራ ሪፈር ትበሃል። ሕጂ ሓንቲ ጓል ጅግል ዝነበራ ስለ ዝነበረት ኣብቲ ከተማ ነስመራ ንክኸይድ ኢሉ ሓደ ዓርክና ምስኣ ተራኺቡ። ኣብ ሰሙኑ ጅግል ሓሚሙ ከምዚ ምስ በለ ሪፈር ነስመራ። እቲ ካልኣዩ ሕጂ ክኸይድ ስለ ዝደለየ፣ ብጀካኣ ሪፈር ተብልወን ሕማም ስለ ዘየላ፣ ያ ጀማዕ ኩስቶ ዓርከይሲ ብከምዚኣ ከምዚኣ ምስ ሓመመ እዮም ሰዲዶምዎ። ኣነ እውን ቪዛይ ክህርም እንዳ ቪዛ ክኸይድ ገለ ነታ ጓል ስጋዕ ሕጂ ሳጉኣ ቪዛ በሃል እንዳ ቪዛ ኢልናያ። ምኽንያቱ ንዓኣ እንተ ተራኺብካ ጥራሕ ኢኻ ንሕክምና ክትከይድ ትኽእል። ሽም ምጥቃስ ኣድላይ ስለ ዘይኮነ ኢለኩም ሽማ ናይ ብርዒ ሂበ ኣልማዝ ቪዛ ኢሎማ ስጋዕ ሕጂ ብቪዛ ትጽዋዕ።